سلام زغبكم تغاتاتلتنا كما يتوعلو باركس نايزي ساعتي زيناتات حيزة متأكم الله مجمرتا قلنا رأست الزينة كومشن باهلن سبورتن بدأ السبل سنة سرعة أقوابله نيبينيوم قرماي تقبلو قباي هوحات قال ورارات تقراي ناسي قناهم حماس نياحي سينوار تقلالي ما راح يقيرو شيمو مرجع أمريكا هارسن واليزن حابيرم قعزو جميرم كالوتن زبل زيناتات حيزنا متنوكم لنا سناي مكتتال كوميشن ባህልን ስፖርትን ይበል ዘብል ስነ ስርዓት አቀባብላ ጌሩን ቢንያም ግርማይ ተቀቢሎ በዛ አጋጣሚ ኮሚሽን ባህልን ስፖርትን ኤርትራ ነዝና ዓወት ቢንያም ግርማይ ዝዳረግ ምዕሩግን ውድብነን ስነ ስርዓት መቀበል ከሙን ጽምብል ከስተአናግዱ መኻሎም ምስጋና ይኹኖም በሐቂ ኣዝዩ ብሉጽን ፍሉይ ስምዒታት ዝፈጥረልካ ምስትእንጋዲ ነይሮ ከም በሐቂ እውን ኩሉ ህዝቢ ዝተሳተፎ ኢዱ ዝሐውሰሉ በዓል መኪና በመኪኑ በዓል እግሪ በእግሩ ማልያ ተኸዲኑ ሽፎን ተሰፊ ባነራት ተሰሪሑ ብውህድ ቅኒ ተሐፋሽ ዝማዕረገ ኣዝዩ ብሉጽ ስነ ስርዓት እዩ ነይሩ ኣገልግሎት ቴሌቪዥን ኤርትራውን ትሕዝቶ ቪድዮ ናይ ማሕበራዊ መራኸቢታት ናይ በሐቂ ካብቲ ናይ ቅድሚ ሕጂ ዝሓሸን ዝነጸረን ነይሩ أزل خمسي لونكولو لومي شو عدتن حسا خلتشن إسران أربعتن نفس عتات نجوا كبر بريزيدنت هاجر إيرترا تو إسياس أفوركي نعود قتال عملية تور دي فرانس بنيام جرماي أبعد هالوزر كبيت صحفته تقبلهم بريزيدنت إسياس نبنيام جرماي من لا حزب إيرتران يوهانا يلوم بنيام جرماي ما كبر تناينت بقتال عملية تور دي فرانس نخبرن حابرن حزب المنجستن إيرتران بريزيدنت إسياس أفوركي أو في لوم بنيام جرماي حلفت كوميشن باهلن سبورتن هاجراين فيدريشنات كمون قدام سبورتنياتات مغرب بيت سبن أحسن يمام إذا خمسي لون كله وقعوا سنة سرعة مقبلن سنبرن كاب هوتيل أسمرا بالاسون تجمير الله ጉባኤ ህወሓት ገለ ወረራታት ትግራይ ነጽገኖም ምስኩናት ትግራይ ተኣሳሲሩ ሕጋዊ ህልውና ንእስኡ ዝጸንሐ ውድብ ህወሓት መበል 14 ጉባኤኡ ንምክያድ ኣብ ዝሸባሸበሉ ዘሎ እዋን ፍልልያት ተቃውሞታትን ስክፍታታትን ይንጸባረቑ ኣለዉ ብፍላይ ኣብ ውሽጢ እቲ ውድብ ኣፈላላያት ተፈጢሮም ኣለዉ ኣብ ዝተፈላለየ ከባቢታት ትግራይ ኣብ ዛዕባ እቲ ጉባኤ ዝተፈላለዩ ኣረኣያታት ይስምዑ ኣለዉ ኣብዚ እዋን ተሳተፍቲ ጉባኤ ንምሕራይ ተባሂሉ ዝተወደበ ኣኼባታት በብኸባቢ ይካየድ ከም ዘሎ ዝንገር ኮይኑ ዞባ ደቡብን ደቡባዊ ምብራቕን ትግራይ ካብቶም ብብዝሒ ዝካየድ ተሓሲቡ ዘሎ ጉባኤ ህወሓት ክካየድ የብሉን ዝብል ተሪር ድምፂ ዘስማዕ ከባቢታት እዮም ኣብ ዞባ ደቡብ ትግራይ ካብ ዝርከቡ 14 ወረዳታት እተን 12 ወረዳታት እቲ ውድብ ኣብዚ እዋን ጉባኤ ክካየድ ከም ዘይብሉ ኣብ ውሳኔ ዝበፅሑ ኮይኖም ኣብ ዞባ ደቡብ ምብራቕ ትግራይ ድማ ዝተፈላለዩ ጣብያታት ጉባኤ ክንካየድ የብልናን ዝብል ውሳኔ ሓሊፍሎም ኣብ ዞባ ደቡብ ምብራቕ ትርከብ ወረዳ እንደርታ ኣብዚ ጉዳይ ውሳኔ ንምሕላፍ ተወከልቲ 24 ጣብያታት ዝተሳተፍሉ ኣኼባ ኣብ ዘካየዱትሉ ሙሉእ ብሙሉእ ጉባኤ ኣብዚ እዋን ክካየድ የብሉን ዝብል ውሳኔ ከም ዝሓለፈት ምንጭታት ቢቢሲ ገሊጾም ኣፈ ጉባኤ ወረዳ እንደርታ ወይዘሮ ስላስ ሃብቱ ህዝቢ ኣብ ዝተሓላለኸ ጸገም እንከሎ ጉባኤ ምክያድ ቀዳምነት ዝወሃቦ ጉዳይ ኣይኮነን ብምባል ኣብ ማእከላይ ኮሚቴ ህወሓት ዘሎ ምክፋል ኣሰካፊ ምዃኑን ካልእ ተወሳኺ ምኽንያት ከም ዝኾነ ንቢቢሲ ገሊጻ ኣቦ ወንበር ውድብን ምኽትሉን ኣብ ሓደ ኣብ ዘየለውሉ ኣቦ ወንበር ቁፅጥር ኮሚሽን ምስ ኣባላቱ ኣብ ዝወፀሉ ኩነታት ዝካየድ ጉባኤ ግቡእ ኣይኮነን ብምባል ወሲኻ ነቲ ህልው ኩነታት እቲ ውድብ መሰረት ጌራ ትገልጽ ንዝሓለፈ 10 ዓመታት ንፖለቲካ ኢትዮጵያ ዓብሊሉ ዝጸንሐ ህወሓት ኣብ ታሪክ 50 ዓመታት ርእይዎ ዘይፈልጥ ናብ ኣብ ረገም ብታን ዘብጽሕ ከቢድ ፈተና ከም ዘጋጠሞ ኣብ ዝሓለፈ ሰሙናት ኣፍሊጡ ነይሩ ኣፈ ጉባኤ ወረዳ እንደርታ ወይዘሮ ስላስ ኣኼበኛታት እቲ ውድብ ነቲ ካብ ኣባላት ዝቐርብ ሓሳባት ሰሚዑ ከተግበር ከም ዝተማሕፀነውን ትገለጽ ውድብ ናብ ናይ ቅድም ቁመና ክትምለስ ኣለዋ ትብል እቲ ኣፈ ጉባኤ ቅድሚ ሕጂ ሓሳብን ርእይቶን ኣባላት ዘይተሰምዑ ውድብ ኣይነበረትናን ካብ ወፃኢ ግን ዘይ ዲሞክራሲያዊ ኣካይዳ እዩ ኢላ ኣብ ወረዳ ወጀራት ስሙ ክትቀስ ዘይደለየ ሓደ በዓል ስልጣን ውድብ ድማ ጉባኤ ሕጂ ክካየድ የብሉን ዝብል ተቃውሞ ኣባላት መንቀሊኡ ማሕበረሰባውን ፖለቲካዊ ቅልውላው ትኽልል ምዃኑን ይገለጽ ቅድሚ ጉባኤ ህዝቢ ትግራይ ክቅድም ዘሎ ኣብ መከራን ፀበባን እናሃለወ ጉባኤ ምክያድ እዋኑ ኣይኮነን ዝብል እዩ ኣብቲ ጉባኤ ክሳተፍ ዝኽእሉ ኣብ ዝግበር ኣኼባታት መሰረታዊ ውዳቤ ክሳተፉ ዝግብኦም ኣባላትን ካድራትን ኣይተረኽቡን እቲ ዝካየድ ዘሎ ኣኼባታት ንባዕሉ ዓፈና ዝተረኣዩን ምቕባል ሓሳባት ዘይነበሩን ነይሩ ኢሎም ሓላፊ ውዳቤ ህዝቢ ዞባ ደቡብ ምብራቕ ትግራይ ኣቶ ደስታ ግርማይ መሰረታዊ ውዳቤታት ትዘባ ኣብዚ ጉዳይ ኣብ ውሳኔ ንምብጻሕ ዝተኻትዕሉን ዝተፈላለየ መርገጺ ዘርኣይሉን መድረኽ ከም ዝነበረ ንቢቢሲ ሓቢሮም ኣብቲ ዞባ ህዝባዊ ወያነ ሓርነት ትግራይ ካብ ቦርድ ምርጫ መንግስቲ ፌደራል ኣፍልጦን ከይረኸበት እትስላልጦ ጉባኤ ንህዝቢ ዘጥፍእን ዘየርብሕን እዩ ዝብል ንርእሱ ሓዊሱ መርገጺ ዝሓዙ ሰባት ከም ዝተራእዩ ሓቢሮም ቁፅጥር ኮሚሽን ኣብ ዘየለብሉ ኣሰናዳኢት ኮሚቴ ክልተ ሰባት ኣብ ዝተረፍሉ ሰዓት ብኣጠቓላሊ እውን ምስ መንግስቲ ፌደራል ኣብ ምትእምማን ኣብ ዘይተበፅሓሉ ኩነታት ብዙሓት ሰባት እውን ካብቲ
ውክልና ኣብ ዘግልልሉ ሰዓት እዚ ዝካየድ ጉባኤ ሓደጋታት ሒዙ ክመጽእ ይኽእል እዩ ዝብል መረዳእታ ይመጽእ ስለ ዘሎ ኣነ ንባዕለይ ካብቶም ዘግልሉ ሓደ ይብል። ማእከላይ ኮሚሽን ቁጽጽር ህወሓት ንኣካይዳ ናይቲ ክካየድ ተወጢኑ ዘሎ መበል 14 ጉባኤ ህወሓት ኣመልኪቱ ዕላማ ናይቲ ምድላዋት ዝግበረሉ ዘሎ ጉባኤ ብዝተጎጀሉ ላዕለዎት መራሕቲ ተጨዊ ብምባል ኣባላቱ ካብ ኣሰናዳኢት ኮሚቴ ከም ዝሰሓበ ምግላጹ ዝዝከር እዩ። ኣቦ እምበር ማእከላይ ምብራቕ ኮሚሽን ቁጽጽር ህወሓት ኣቶ ተክለ ብርሃን ኣርኣያ ብጉጉይ መንገዲ ክኸይድ ዝደሊ ሓይሊ ኣሎ፣ ዝጸንሐ ሕማቕ ኣሎ። እዚ ከዓ ስርዓታዊ ሕማቕ እዩ። ኣመራርሓ ካብ ዕላማ ክርሕቕ ከሎ ነቲ ውድብ ይጽይቖ። ኣመራርሓ ማእከሉ ጥቕምን ስልጣንን ገይሩሎ። ኣብ ውሽጢ ውድብ ርኡይ ዝኾነ ክልተ ናይ ኔትወርክ ምትእስሳር ተፈጢሩሎ። እዚዩ ንኹሉ ዘሪግዎ ብምባል ንቢቢሲ ገሊጹ እዩ። ሓላፊ ውዳበ ህዝቢ ዞባ ደቡብ ምብራቕ ትግራይ ኣቶ ደስታ ሓደ ውድብ ጉባኤታቱ ብስሩዕ ከካይድ ግቡእ እዩ፣ እንተኾነ ኣብቲ ዝግበር ቅድመ ምድላዋት ክብገኑ ዝግብኦም ነገራት ኣለዉ። ኣብ ሓደ ኣረኣእያ ምህላው ናብ ሓድነት ዘምጽእ ምዃኑን ዝተፈናጨላ ጉጅለታት ዘይምህላውንን ዝኣመሰሉ ነገራት ምርግጋጽ ኣገዳሲ ከም ዝኾነ ይገለጽ። ኣብዚ እዋን ግን ክልተ ጉጅለታት ኣሎ። እቲ ሓደ ጉጅለ ኣብ ግዜያዊ መንግስቲ እቲ ካልኣይ ጉጅለ ኣብ ቤት ጽሕፈት ውድብ ዝዓረዱ ኮይኖም እቲ ሓደ ነቲ ሓደ ናይ ምጥላፍ ኣረኣእያታት ኣሎ። ስለዚ እዚ ጉባኤ ነቲ ሓደ ቆሪጹ ነቲ ሓደ ኣሓይሉ ክኸይድ ዝደሊ ጉባኤ ስለ ዝኾነ ረብሓ የብሉን ዝብል እምነት ስለ ዘለና ኢና ንቃወም ዘለና ኢሉ። መሰረት ስምምዕ ፕሪቶርያ ዝቆመ ግዜያዊ ምምሕዳር ትግራይ ዓቕምታቱ ኣዋሪዱ ዝተዋህቦ ተልእኾ ንኸየፈጽም መሪሕነት ህወሓት ዝተወዳደ ጸለመን መጥቃዕትን ከውርደሉ ከም ዝጸንሐ ድማ ይግለጽ። ቦርድ ምርጫ እንተዘይመዝጊብዎ ኣብ ሃገራዊ ምርጫን ፖለቲካዊ መድረኻትን ክሳተፍ ከም ዘይክእልን ሕጋውነቱ እንከይመለሰ ጉባኤ እንተካይዱ ድማ ዳግማይ ናብ ኩናት ከይኣቱ ስጋት ከም ዘለዎን ቀዳማይ ሚኒስትር ኣብይ ኣሕመድ እውን መጠንቀቕታ ኣስሚዑ ኣሎ። ኣቶ ደስታ ካብዚ ብዝብገስ ህዝቢ እቲ ከባቢ ዝሓሰመ ሓደጋ ንኸይመጽእ ኣብዚ ጉዳይ ተመሳሳሊ መርገፂ ከም ዝሓዘ ሓቢሮም። እቲ ኣብ ከም ዝበለ ኩነታት ዝካየድ ጉባኤ ናብ ክልተ ክስንጥቀናን ናብ ዝገደደ ኩናት እውን ከእትወና እዩ ብዝብል ብምሉእ ህዝቢ ዝተነጽገ እዩ። እንደርታ ብዓብላሊ ድምፂ ኣብዚ ጉባኤ እዚ ኣይንሳተፍን ዝበለት ወረዳያ ኢሎም። ህወሓት ብሰንኪ ምስ ማእከላይ መንግስቲ ዝተፈጥረ ፖለቲካዊ ምሰሓብ ናብ ኩናት ድሕሪ ምእታው ቦርድ ምርጫ ሕጋዊ ኣፍልጦ ከም ዝሰረዞ ይፍለጥ። ውድብ ህወሓት እቲ ብፖለቲካዊ ውሳኔ ዝሳኑ ሕጋዊ ሰብነት ንክምለስ እምበር ከም ብሓድሽ ንክምዝገብ ከም ዘይደሊ ወሃቢ ቃል እቲ ውድብ ኣቶ ኣማኑኤል ኣሰፋ ንቢቢሲ ገሊጾም። ቦርድ ምርጫ ኢትዮጵያ ግን እቲ ኣብ ግጭት ኣትዩ ዝጸንሐ ውድብ ከም ብሓድሽ ክምዝገብ ኣለዎ ዝብል መርገፂ ዘለዎ ኮይኑ እቲ ነዚ ዝምልከት ሕጊ ምርጫ ኣብ ሃገራዊ ባይቶ ቀሪቡ ምስ ተመሓየሸ እውን እንተኾነ ዛጊት መዕለብ ይረኸበን። ከንቲባ ከተማ ማይጨው ኣቶ የማነ ንጉሰ ህዝቢ ጽቡቕ ምሕደራ ንኽረክብ ኣቐዲሙ ጉባኤ እንተዝካየድ ዝብል ሓሳብ እኳ ተነበሮ እቲ ውድብ ድሕሪ ዘካየዶ ነዋሕቲ ኣኼባታት ግን ኣብ ኔትወርክን ከባብያውነትን ከም ዝተሸመመ ንቢቢሲ ገሊጾም። ሓማስ ንያሕያ ሲንዋር ጠቕላሊ መራሒ እዩ ገይሩ ሸይሙ። ሓማስ ኣብ ደቡሓር ርእሲ ከተማ ቀጠር ንክልተ መዓልታት ድሕሪ ዘካየዶ ነዊሕ ዘተ ንያሕያ ሲንዋር ሓድሽ ሓላፊ እዩ ገይሩ ሸይሙ። ያሕያ ሲንዋር ንፖለቲካዊ ስልጣን ኣብ ዝሓለፈ ሰሙን ኣብ ቴህራን ኢራን ዝተቐትለ እስማኤል ሃንያ ሒዙ ክሰርሕ እዩ። ያሕያ ካብ 2017 ጀሚሩ ኣብ ወሽመጥ ጋዛ መራሕቲ ጉጅለ ኮይኑ ኣገልግል እዩ። ኣብዚ እዋን ድማ ንፖለቲካዊ ክንፊ ሓማስ ክመርሖ እዩ። መሪሕነት ሓማስ ሲንዋር ነቲ ምንቅስቓስ ንኽመርሖ ብምሉእ ድምፂ ከም ዝመርጹ ሓደ ላዕለዋይ ኣመራርሓ ሓማስ ንቢቢሲ ገሊጹ። ኢራንን መሻርክተን ንቕትለት እስማኤል ሃንያ ሕነ ከም ዝፈድያ ምግላጽን ስዒቡ ውጥረት ማእከላይ ምብራቕ ሰማይ ኣብ ዝዓረገሉ እዩ ሽመት ያሕያ ሲንዋር ወግዓዊ ኮይኑ ዘሎ። ኢራንን መሻርክተን ንቕትለት እስማኤል ሃንያ ንእስራኤል ክኸሳን ከለዋ እስራኤል ግን ዛጊት መልሲ ሃበትን ዘላ። ሓማስ መራሕቲ ጉጅለ መን ይኹን ኣብ ዝብል ኣብ ደውሓ ንክልተ መዓልታት ከቢድ ኣኼባ ይካይዱ። ኣብቲ ብዙሕ ክትዕ ዝተረኣየሉ ኣኼባ ያሕያ ሲንዋርን መሐመድ ሓሰን ዳርዊሽን ሕጽያት ኮይኖም ቀሪቦም። ብዙሕ ክረአ ዘይደሊ ዳርዊሽ ጠቕላላ ሓላፊ ናይቲ ባይቶ ሹራ ተባሂሉ ዝፍለጥ ፖለቲካዊ ቤት ጽሕፈት ሓማስ እዩ። ቢቢሲ ዝዘራረቡ ሓደ ላዕለዋይ ሓላፊ እቲ ባይቶ ብዘይገለ ተቃውሞ ብምሉእ ድምፂን ያሕያ ሲንዋር ጠቕላሊ መራሕቲ ጉጅለ ገይሩ ከም ዝመረፆ ብምግላጽ ንእስራኤል መልእኽቲ ዘሕለፈ ሕርያ ኢሉ። ንሃንያ ቀቲሎሞ ፍታሕ ንምምጻእ ተዓጻጻፊ ዝኾነ ሰብ ንሱ እዩ ነይሩ። ሕጂ ምስ ሲንዋርን ወታደራት መሪሕነት ከመይ ከም ዝመኽሩ ክንርኢ ኢና ኢሎም። ዲፕሎማሰኛታት እቲ ዞባ ንሃንያ ምስ ካልኦት መራሕቲ ሓማስ ብምንጻር ሓቀኛን ብግብሪ ዝኣምንን ብምባል ይገልጾ ነይሮም። ሓድሽ ጠቕላሊ መራሒ ሓማስ ኮይኑ ተሸይሙ ዘሎ ያሕያ ሲንዋር ድማ ከም ኣኽራሪ ይዝረአ። ሲንዋር ብእስራኤል ኣመና ካብ መንጎ ዝድለይ መራሕቲ ሓማስ እዩ። ትካላት ጸጥታ እስራኤል እቲ ኣብ ዝሓለፈ 7 ጥቅምቲ ኣብ ልዕሊ እስራኤል ዝተፈጸመ ሃንደበታዊ መጥቃዕቲ ሲንዋር ብላዕለዋይነት ከም ዘዋለዶ እዮም ዝኣምኑ። እስራኤል በዚ ሃንደበታዊ መጥቃዕቲ 200 ሰባት ከም ዝተቐትሉን 251 ሰባት ጅሆ ከም ዝተሓዙን ትገልጽ። ሚኒስትሪ ጉዳይ ወጻኢ እስራኤል ያሕያ ሲንዋር ዝተባህለ ግብረ ሽበራዊ ንእስማኤል ሃንያ ተኪኡ መራሒ ሓማስ ምዃኑ እዚ ጉጅለ ካብ ገጽ ምድሪ ንምጥፋእ ካልእ ምኽንያት ይክብል ብመንገዲ ኤክስ ሓቢሩ። ያሕያ ሲንዋር ግብረ ሽበራዊ እዩ። ነቲ ፈጸሞ ኣብ ታሪክ ኣዝዩ ዘስካሕካሕ ሽበራዊ መጥቃዕቲ ሓላፍነት ክወስድ እዩ
ኢሎም ሲንዋር ኣብቲ ዝሓለፈ 7 ጥቅምቲ ኣብ ልዕሊ እስራኤል ድሕሪ ዝተፈጸመ ሃንደበታዊ መጥቃዕቲ ተራእዩ ኣይፈልጥን እዩ ቅድሚ ሕጂ ጸሓፊ ክፍሊ ወጻኢ ኣሜሪካ አንቶኒ ብሊንከን ኣብ ወሽመጥ ጋዛ 10 ደርቢ ኣብ ትሕቲ መሬት ተሓቢኡ ክኸውን ከም ዝኽእል ተዛሪቡ ነይሩ ያሕያ ሲንዋር ኣብ 1962 ኣብ ማዕስከር ስደተኛታት ካን ዩነስ እዩ ተወሊዱ ኣብ መወዳእታ 1980ታት ማጅድ ዝበሃል ጉጅለ ጸጥታ ሓማስ መስሪቱ እዚ ጉጅለ ሓደ ካብ ዝዓመሞም ዕማም ምስ እስራኤል ንዝሓበሩ ፍልስጤማውያን ዕላማ ብምግባር ነይሩ ዝበዝሕ ህይወቱ ኣብ ቤት ማእሰርቲ እስራኤል ዝሓለፈ ያሕያ ሲንዋር ኣብ 1988 ንሳልሳይ ግዜ ተኣሲሩ ን4 ዓመት ተፈሪዱ ነይሩ እስራኤል ኣብ 2011 ን5 ዓመታት ብሓማስ ተታሒዙ ዝነበረ ጋሊድ ሽላድ ዝተባህለ ወታደራ ንኸተልቅቕ ካብ ዝፈትሐቶም 27 ፍልስጤማውያን ያሕያ ሲንዋር ሓደ እዩ ነይሩ ወዲ 61 ዓመት ሲንዋር ኣብ 2017 ሓላፍ ፖለቲካዊ ቤት ጽሕፈት ወሽመጥ ጋዛ ኮይኑ ኣገልጊሉ እዩ ሲንዋር ኣሜሪካ ዓለም ለኻዊ ግብረ ሽብራውያን ኢላ ካብ ዝመዝገበቶም ሰባት ሓደ እዩ ምርጫ ኣሜሪካ ሃሪስን ዋልዝን ሓቢሮም ጉዕዞ ጀሚሮም ቲም ዋልዝ ንመጀመርያ ግዜ ከም መሻርክቲ ካማላ ሃሪስ ኮይኑ ኣብ ዝቐረበሉ ገጠራዊ መበቆሉ ብምጉላሕ ዶናልድ ትራምፕ ንኣሜሪካ ንድሕሪት ክጎታ ምዃኑ ገሊጹ ኣብቲ ብሰሉስ ምሸት ኣብ ፊላደልፊያ ዝተኻየደ መደብ በቲ ሓድሽ ሕፁይ ምክትል ፕሬዚደንት ናይቲ ሰልፊ እቶም ኣብ ምርጫ ሕዳር ኣንጻሮም ዝገጥሙ ሪፓብሊካን መወዳድርቶም ስጊንጥራት ምዃኖም ገሊጹ ኣሎ እታ ኣመሓዳሪ ሚኒሶታ ምክትል ካማላ ሃሪስ ምዃኑ ምስ ተገልጸ ድሕሪ ሒደት ሰዓታት እዩ ኣብ ቅድሚ ኣሽሓት ደገፍቲ ተዛሪቦም ጎስጓስ ትራምፕ ወገኑ ንሚስተር ዋልዝ ሓደገኛ ሊበራላዊ ኣኽራሪ ኢሉ ብምጥቃዕ ግዜ ኣይወሰደን እዚ ወዲ 60 ዓመት ኣብ ወሰንቲ ግዛኣታት ማእከላይ ምዕራብ ናብ ዶናልድ ትራምፕ ዝሰሓቡ ገጠራውያን ስደተኛታትን መረፅቲ ክመልስ ዝኽእል ሰብ ተባሂሉ ዘሎ ኣብ ተወሳኒት ዝኾነት ግዛኣት ፔንሲልቬንያ ዝተኻየደ ሰልፊ ኣብዚ ሕጂ እዋን ምክትል ፕሬዚደንት ኣሜሪካ ዝኾነት ሚስ ሃሪስ ኣብቲ ኣብ ቀረባ እዋን ዝካየድ ምርጫ ንሳን ምክትላ ክኸውን ዝሓረደቶ ዋልዝን ብዝከኣል ናህሪ ክውስኽሉ ከም ዝሰርሑ ክትገልጽ ጸኒሓ እያ ንዋልዝ ድማ ንማእከላይ ደርቢ ዝቃለስ ሓርበኛ ኢላ ኣላልያቶ ብድሕሪኡ ዋልዝ ምስ ትራምፕ ንጽጽር ንምፍጣር ቅድሚ ምፍታኑ ኣብ ነብራስካ ካብ ዝነበራ ንኣሽቱ ከተማታትን ከም ሃገራዊ ሓለዋን መምህርን ዝነበሮ ሞያኡ ኣዘንትዩ እቲ ኣባል ሰራዊትን ኣሰልጣን ኩዕሶ እግርን ነበር ብዛዕባ ኣገልግሎት ቀዳማይ ነገር ኣይፈልጥን እዩ ንነፍሱ ኣብ ምግልጋል ኣዝዩ ስለ ዝተጸምደ ይብል ኣብ መዝገብ ገበን ናይቲ ፕሬዚደንት ነበር ዕላማ ምስ ገበረ ከዓ ገለ ካብቲ ኣብቲ ለይቲ ዝነበረ ድሙቕ ድጋፍን ጠቕዒትን ረኺቡ ካብቶም ኣብቲ ቦታ ዝነበሩ ሰባት ዕፀዎ ዝብል ጭርሖታት ተሰሚዖም ዋልዝ ብዛዕባ እቶም ሪፓብሊካን መወዳድርቶም እዞም ሰባት ክፉኣት እዮም እወ ሲጊን ጥራት እዮም ኢሎም እቲ ኣመሓዳሪ ብተወሳኺ ንሕፁይ ምክትል ፕሬዚደንት ሪፓብሊካን ጄዲ ቫንስ ካብ ሶፋ ወሪዱ ክቐርብ ፍቓደኛ እንተኮይኑ ክካታዕ ድልው ዘለኹ ኢሎም እቶም ዲሞክራታውያን ተወዳደርቲ መብዛሕትኡ ግዜ ኣብ መሰል ምንጻል ጥንሲ ድሕነት ካብ ብረት ዝፍጸም ዓመፅን ሓዊሱ ተሓለቕቲ ውልቃዊ ናጽነታት ኮይኖም እዮም ዝቐርቡ ዋልስ ኣብ ጉዳይ ምንጻል ጥንሲ ንሪፓብሊካን ስራሕኩም ስርሑ ብዝብል ንጹር ቃላት ኣብ ዝጎጠየሉ ካብ ዲሞክራትስ ንኣዳ ክረክብ እንከሎ ናይቶም ኣብ ቴምፕል ዩኒቨርሲቲ ዝነበሩ ላዕሊ 10,000 ድሙቕ ጭብጨባ ሰኒዎ ሃሪስን ዋልዝን ኣብተን ወሰንቲ ግዛኣታት ናይቲ 5 መዓልታት ዑደት ጀሚሮም ኣሎም ኣብቲ ካብ 19 ክሳብ 22 ነሓሰ ኣብ ቺካጎ ዝካየድ ሃገራዊ ጉባኤ ዲሞክራት እውን መደረ ኸስምዑዮም ኣብዚ እዋን እዚ ንክልተ እብረ ንሚኒሶታ ዘመሓደረ ዋልስ ኣብ ታሪክታ ግዛኣት ንኣዳብ ብምትራፍ ስፍሕ ዝበለ ጸጋማዊ ኣጀንዳ ኣተግቢሩ እዩ ዲሞክራትስ ንመሰል ምንጻል ጥንሲ ንምርግጋጽ ስጉምትታት ምቑጻር ጠበንጃ ንምሕላፍን ክፍሊት ዘለዎ ዕረፍቲ ስድራ ቤት ዝኣመሰሉ ነገራት ኣብታ ግዛኣት ንምትእታው ዓብዪ ኣስተዋጽኦ ከም ዝገበረ ይንገር ንመስርሕ ምርጫ ምክትል ፕሬዚደንት ሃሪስ ኣመልኪቱ ሲቢኤስ ኒውስ ኣብ ዝሃቦ ሓበሬታ ቅድሚ ሕጂ ኣብ ስርሑ ዘመዝገቦ ዝርዝር ዓወታቱ ምስቲ ሃሪስ ብደረጃ ሃገር ክትገብሮ እትደሊ ዕማም ዝሰማማዕ ምዃኑ እየመልክቱ ሪፓብሊካን ግን ዋልዝ ኣብ እዋን ለበዳ ኮቪድ-19 ሚኒሶታ ትእዛዝ መሸፈኒ ማስክ ምዕፃዊ ትካላትን ኣብያተ ትምህርትን ከምኡውን ድሕሪ ቅትለት ጆርጅ ፍሎይድ ኣብ 2020 ንዝተፈጥረ ናዕብዮ ንምግጣም ሓይሊ ሓለዋ ኣብ ምውፋር ምድንጓዩ ነቒፎም ኣሎም ምክትል ፕሬዚደንት ትራምፕ ኮይኑ ዝወዳደር ዘሎ ቫንስ ብወገኑ ብሰሉስ ኣብ ፊላደልፊያ ነቲ ሕፁይ ዲሞክራት ኣጥቂቡ ነይሩ እዩ እቲ ሰናተር ኦሃዮን ጋዜጠኛታት ኣብ ዝሃቦ መግለፂ ሃሪስ ንዋልስ ንምምራፃ ዕድል ኣብ ዝረኸበትሉ ነቶም ምክረርቲ ኣባላት እቲ ሰልፊ እትሰግድ ምዃና ዘርእዩ ኢሎም ጎስጓስ ትራምፕ ኣብ ዝሃቦ መግለፂ ልክዕ ከም ካማላ ሃሪስ ቲም ዋልስ ሓደገኛ ሊበራላዊ ኣኽራሪ እዩ ሕልሚ ካሊፎርኒያ ሃሪስ ዋሊስ ድማ ንነፍሲ ወከፍ ኣሜሪካዊ ዘባህር ሕልሚ እዩ ኢሎም ንዝሓለፈ ወርሒ ናይ ገዛእ ርእሱ ጎስጓስ ምርጫ ዶ ዘበለን ንሃሪስ ባርኾቱ ዝሃበን ፕሬዚደንት ጆ ባይደን ኣብ ዝሃቦ መግለፂ ቲኬት ዲሞክራት ዝሓየለ ተሓለቐ ውልቃዊ ናጽነትናን ዲሞክራሲናን ክኸውን እዩ ኢሎም ካልእ ካብቶም ናይ መወዳእታ ደረጃ ዝሓዙ መጻምድቲ ወይዘሮ ሃሪስ ክኸውን ዝኽእል ኣመሓዳሪ ፔንሲልቫንያ ጆሽ ሻፒሮ እውን ኣብቲ ሰልፊ ተረኺቡ እዩ ንሱ ንእስራኤል ብዝገበሮ ደገፍን ኣተሓሕዛ ብሰንኪ ኩናት ጋዛ ዝተበገሰ ናይ ኮሌጅ ተቃውሞታትን ተሪር ነቐፌታታትን
ኣጋጢሞ ነይሩ ነታ ኣገዳሲት ግዛት ፔንሲልቬንያ ንምቕራብ ክሕግዝ ይኽእል እዩ ዝብል ስክፍታ ስለ ዘለዎም ካማላ ንዕኡ ብዘይ ምምራፅ እፎይታ ከም ዝስምዖም ገሊፆም ኣሎም ዋልስ ኣመሓዳሪ ቅድሚ ምዃኑ ን12 ዓመታት ኣብ ኮንግረስ ኣሜሪካ ንሓደ ሪፐብሊካን ደገፍ ዘለዎ ግዝኣት ወኪል እዩ ኣብ 2006 ነዚ ስልጣን ተዓዊቱ ኣብ ዝሓለፉ 3 ዓሰርተታት ዓመታት ኣብታ መብዛሕትኡ ገጠር ዝኾነት ግዝኣት ዝተዓወተ ኢንኮ ዲሞክራት እዩ ዋልስ ተወላዲ ነብራስካን ወዲ ኣመሓዳሪ ቤት ትምህርትን ኣብ ገዛ ኮፍ ኢላ ውላዳት ትዕቢ ኣደን እዩ ንሱ ኣብ ሕርሻን ሃድንን ዝዓበየ ኮይኑ ወዲ 17 ዓመት እንከሎ ምስ ተጸንበረ ን24 ዓመታት ኣብ ሰራዊት ኣገልጊሎም ዋልስ ኣብ ንእስነቱ ንተምሃሮ ካልኣይ ደረጃውን ይምህር ነይሩ ፈለማ ኣብታ ኣስታት 30 ግዜ ከም ዝበፅሓ ዝዛረብ ሃገረ ቻይና ብመጠኑ ቋንቋ መንደሪን እውን የዛረብ እዩ በዓልቲ ቤቱ ግወን ዊፐል ዝተባህለት ብፀይቲ መምህር ኮይና ናብ ትውልዲ ዓዳ ሚኒሶታ ስሒባቶም ኣብኡ ድማ ማሕበራዊ መጽናዕትን ጂኦግራፊን ምሂሩ ኩዕሶ እግሪ ኣሜሪካ ኣሰልጢኑን ባርከስ خبركم ተኸታተልትና ናይዚ ሰዓት እዚ ዜና መሰናዶ ናብ ሲፍጸም حدث ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም